ስንኩላን ነብሶም ክኢሎም ኣፍረይቲ ዜጋታት ንክኾኑ በብእዋኑ ደገፍ ክግበረሎም ጸኒሑን ኣሎን። ከም መቐጸልታ ናይዚ፣ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ዞባ ዓንሰባ ንዝርከቡ ሓርበኛታት ስንኩላን ኲናት ንዋታዊ ደገፍን ለቓሕን ሂቡ ኣሎ። ሃይሰም መብራህቱ ዘዳለዎ ጸብጻብ ይስዕብ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ዓንሰባ ኣብ ራብዓይ ርብዒ ዓመት ናይ 2012 ኣብ ሕርሻዊ ልምዓት ንዝነጥፉ ኣባላቱ ልዕሊ 1.6 ሚልዮን ናቕፋ ወጻኢ ብምግባር 30 ሞተረታት ከም ዝዓደገሎም፣ ንልዕሊ 160 ድማ ንመዐደጊ ጥሪት ዝውዕል ልዕሊ 1.6 ሚልዮን ናቕፋ ልቓሕ ከም ዝሃበ ሓላፊ እቲ ጨንፈር ኣቶ ዳዊት ገብረክርስቶስ ሓቢሩ። ኣብቲ ኣብ ንኡሳን ዞባታት ከርከበት፣ ሓጋዝ፣ ከረን፣ ጊላበርዕድ፣ ኣተከሌዛን፣ ሃበሮ፣ ገለብ፣ ሓልሓልን ሓመልማሎን ምስ ኣባላት ማሕበር ኣብ ዝገበሮ ርክብ ኣቶ ዳዊት፣ ዕላማ እቲ መደብ ንስንኩላን ኲናት ቁጠባዊ ደገፍ ብምግባር ናብርኦም ንምውሓስን ርጉእ ህይወት ከም ዝመርሑ ንምግባርን ምዃኑ ብምግላጽ፣ ህዝብን ኣካላት መንግስትን ክተሓባበርዎም ተላብዩ። በብእዋኑ ንስንኩላን ኲናት ብትካላት ንምጥያስ ክካየድ ብዝጸንሐ ጻዕሪ ኣብ ዓተከሌዛን ዒላበርዕድ፣ ኣስነዳ፣ ገለብ፣ መለብሶን ሓጋዝን ቤት ሕብስቲ፣ ኣብ ዒላበርዕድን ሓጋዝን መዐደሊ ነዳዲ፣ ኣብ ሊበና፣ መለብሶን ሓልሓልን ጥሑናታት፣ ኣብ ሓጋዝ ድማ ትካላት ጽርበት ሓጺንን ዕንጸይትን ተኸፊተን ጽቡቕ ይነጥፋ ከም ዘለዋን ንልዕሊ 200 ኣባላት እቲ ማሕበር ናይ ስራሕ ዕድል ከም ዝፈጠራን ዝገለጸ ኣቶ ዳዊት፣ ነብሶም ክኢሎም ስድራ ቤቶም ንኽጥውሩ ከም ዝሓገዛ ኣብሪሁ። ኣብ ሕርሻን ሸቐጥን ንዝነጥፉ ኣባላት ማሕበር ካብ 7 ክሳብ 20 ሽሕ ናቕፋ ልቓሕ ይወሃብ ከም ዘሎ፣ ድሮ እውን ብዙሓት ኣባላት ተረባሕቲ ናይቲ መደብ ክኾኑ ከም ዝኸኣሉ እውን ኣረዲኡ። ማሕበር ብዝገበረሎም ሓገዛት ኣብ 2002 ኣብ መለብሶ ቤት ሕብስቲ ከፊቶም ጽቡቕ ሰጒሞም ናብርኦም ክመርሑ ከም ዝበቕዑን ዕድኦም ከም ዝኸፈሉን ዝሓበረ ኣባል እቲ ማሕበር ኣቶ መሓመድ እድሪስ፣ መለብሶ ኣገልግሎት ኤሌክትሪሲቲ ብምርካባ መደባቶም ብግቡእ ከተግብሩ ከም ዝሓገዞም ገሊጹ። 10 ሽሕ ናቕፋ ዝተለቅሑ ኣቶ ሓምድ መሓመድ እድሪስን ኣቶ ባህልቢ ግደን ብወገኖም፣ ኣጣል ዓዲጎም ብምርባሕ ዕድኦም ክኸፍሉን መነባብሮኦም ክመርሑን ከም ዝሓገዞም ኣረዲኦም። ቅድሚ ሕጂ ኣብ ሚኒስትሪ ዕዮን ሰብኣዊ ድሕነትን 30 ሽሕ ተለቂሑ ድኳን ብምኽፋት ሰሪሑ ከም ዝመለሰንን እኹል ተመክሮ ከም ዝደለበን ዝሓበረ ኣቶ ረመዳን ስዒድ፣ ሕጂ እውን ካብ ማሕበር 10 ሽሕ ናቕፋ ተለቂሑ ኣብ መማዕበልቲ ዘበገሶ ድኳን ከውዕሎ ምዃኑ ኣረዲኡ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ዓንሰባ ኣስታት 300 ደቂ ኣንስትዮ ዝርከብኦም ልዕሊ 1800 ኣባላት ኣለዎ። ስንኩላን ነፍሶም ንኽኽእሉን ካብ ተመጽዋትነት ንኽድሕኑን ዝግበር ዘሎ ጻዕሪ ፍረ ኣብ ምሃብ ይርከብ። እዚ መደብ እዚ ዕዉት ንክኸውን ድማ ተራ ኩሉ ህብረተሰብ ወሳኒ እዩ። ሃይሰም መብራህቱ ካብ ዞባ ዓንሰባ።